سينما سمرة كابيزي رابيزي حيلنا للنبت فلتت حبوز دستا صحاب سنيت رفتا مخسر النهار سينما سمرة عسرته زتصبقوا تتصاوت كعس اجري كلتشان عسران تتصاوتي كعس اجري كينو اب ميدا زنصبارقو بقعت زمزغبو غولات زدحنون شطوتات بزوننو متن ገንዘብ ዝኽፈልዎ መጠን ደሞዝ ዝርከቦም ነጥብታት ወትሩ ሰንጠረዥ ምስ ወጸሎሚው ክቡራትን ክቡራንን ተኸታተልቲ መደብና ንሕጂ እምበር 10 ዝጸበቑ ተጻወትቲ ኩዕሶ እግሪ 2020 ንዝብል ሰሌዳ ኢና ኣዳሊናልኩም ዘለና እዛ መደብ ብዙሕ ክትዕ ከተልዕል ትኽእል ምዃና ርዱእ ኮይኑ ብወገንና ስፖርት ሾው ዘውፅኦ ተርታይና ክንገልጽ ንስኹም ድማ ኣብ ኮመንት ርኢትኩም ክትጽሕፉልና ብኽብሪ እንዳዓደምና ትሕዝቶ መደብና ክንፍልም ሰናይ ምክታል بعسراي زتصبقه تጻዋታይ 2020 ምስ ንፍልም ተጻዋታይ ስጳኛዊት ክለብ ሪያል ማድሪድ ዝኾነ በልጂማዊ ሓላዊ ልዳት ኮርታ አይና ንረኽቦ ኣብ 2018 ኣብ ሩስያ ዝተኻየደ ውድድር ዋንጫ ዓለም 2018 ፊፋ ወርልድ ካፕ ልዑል ብቕዓት ዘንጸባረቐ ሓላዊ ልደት ኮርታ ተዓዋቲ ዝተፈላለዩ ሽልማት እዩ ንሃገሩን ጋንቱን ወኪሉ ብርክት ዝበሉ ጸወታታት ዘካየደ ጌናውን ዘካየድ ዘሎ ኮርታ ኪኖ ኣብ ሜዳ ጸወታ ኩዕሶ እግሪ ብዝምስርቶም ፍቕራዊ ዝምድናታት ኣብ ዝተፈላለዩ ደባን ብርሃን ዘለዎም ቦታታት ኣብ ዓይኒ ካሜራታት ምስ ኣተወ እዩ ብዝውንኖ መልክዕ ኣብ 10 ተርታ ተሰሪዑ ዘሎ ሓላዊ ልዳት ኮርታ ካብታ ቀዲማ ዓርኩ ዝነበረት ማርታ ክልተ ውልዳት ኣለዎ ኮርታ ኣብዚ እዋን ምስ ዓባይ ክለብ ሪያል ማድሪድ ተሰሊፉ ውድድራቱ ኣብ ምክያድ ይርከብ ታሽዓይ ኢስኮ ታሽዓይ ዝጸበቐ ተጻዋታይ ኩዕሶ እግሪ 2020 ኣጥቃዓይ ማእከላይ ሜዳ ስጳኛዊ ኢስኮዩ ዝውንኖ ደጋዊ መልክዕ ቅሞና ኣካላት ጽፉፍ ቅዲ ኣጻዋውታ በዋልድ ታዳኒ ይገብሮ ኣብ 2012 ተዓዋቲ ሽልማት ጎልደን ቦይ ኣዋርድ ዝኾነ ኢስኮ ኣብ 2013 ብ30 ሚልዮን ዩሮ ምስ ዓባይ ስጳኛዊት ክለብ ሪያል ማድሪድ ምፍራሙ ኣብ ግዚኡ መዛረብ ማዕከናት ዜና ኮይኑ ኣብ 69 ጸወታታት 14 ጎላት ከመዝግብ ምኽኣሉ ድማ ኪኖ ጽቡቕ ንፍዑን ተባሂልዩ ኣብዚ እዋን ምስ ክለብ ሪያል ማድሪድ ዝጻወት ዘሎ ኢስኮ ምልኩዕ ግን ከዓ ብፍቕራዊ ሓሸውየ ብዙሕ ዘይጽዋዕ ምዞም 10 ጽቡቕ ተጻወት 2020 ኣብ ታሽዓይ ተርታ ንረኽቦ ሻምናይ ሰስ ፋብሪጋስ ምስ ዓበይቲ ጋንታታት ኣርሰናል ባርሴሎና ከምኡውን ቸልሲ ዝርከበን ጋንታታት ክጻወት ዝበቕዐ ስጳኛዊ ኣከፋፋሊ ሚድፊልደር እዩ ፍርያት ላማሲያ አካዳሚ ዝኾነ ፋብሪጋስ ክሳብ ሕጂ ልዕሊ 400 ጸወታታት ከካይድ ከሎ ልዕሊ 60 ጎላት ድማ ብሽሙ ኣመዝጊቦን ኣሎ ማሊ ሃገር ወዲዩ 3 ግዜ ወርልድ ካፕ ዋንጫ ዓለም 3 ግዜ ኣብ ዩሮ ካፕ ዋንጫ ኤውሮጳ ተሳቲፉሎ ስጳኛዊ ሰስ ፋብሪጋስ ምስ ዳንኤላ ሲሞን ሓዳር መስሪቱ ሊያ ትበሃል ቆልዓ ተበኪሩሎ ኣብዚ እዋን ሰስ ፋብሪጋስ ምስ ክለብ ሞናኮ ኣብ ምጽዋት ይርከብ ሻውዓይ ጀራርድ ፒኮ እንደ ሓደረት ዝጽብቕ ተጻዋታይ እንዳተባህለ ይጽዋዕ ሰማዕትና ስሙ ምጽዋዕ ደንጊናኩም ምጽናሕና ርዱእ ኮይኑ ኣብዚ መስርዕ ጽቡቓት ተጻወቲ ክስራዕ ምኽኣሉውን ይግባዩ ምስ ዓባይ ክለብ ባርሴሎና ንነዊሕ ዓመታት ዝጻወት ዘሎ ተኸላኻላይ ጀራርድ ፒኮ ካብ 2009 ኣትሒዙ ሃገሩ ወኪሉ ብርክት ዝበለ ጸወታታት ኣካይድሎ ኣብ ጸወታ ኩዕሶ እግሪ ብዙሕ ዓበይቲ ሽልማታት ዝተጎናጸፈ ፒኮ ብዙሓት ዓበይቲ ትካላት ፍርያትን ከወዓውዓለን ድቃስየን ዝኸልኦ ኣብ ዓውዲ ሙዚቃ ብደረጃ ዓለም ዓብሽም ዘለዋ ኮሎምቢያዊት ኣሜሪካዊት ደራፊት ሸኪራ ሙቕ ሓዳር መስሪቱ ዘሎ ፒኮ ሚላን ከምኡውን ሳሻ ዝበሃሉ ውሉዳን ኣለዎ እዚ ኣብ ፋሽን ኢንዳስትሪ ልዑል ተፈታውነት ዘለዎ ተጻዋታይ እምበር ሻውዓይ ዝጸበቐ ተጻዋታይ ኩዕሶ እግሪ 2020 ተባሂሉ ይርከብ ሻድሻይ ዴቪድ ቢያ ናይ ቀደም ተጻዋታይ ክለብ አትሌቲኮ ማድሪድ ዴቪድ ቢያ ሻድሻይ ዝጸበቐ ተጻዋታይ 2020 ምባሉ ዘይተሰማምዑሉ ምስትርከቦ እምበር ርኢቶኹም ኣብ ኮመንት ክንጽበይና እምበር ስፖርት ሾውሲ ብጽባቐ ቢያ ዝተኣማመንዮም ዝመስሉ ኣብ 2003 ምስታን ነዊሕ እዋን ዓርኩ ዝኾነት ፓትሪሺያ ጎንዛሌዝ
ቃል ኪዳን ኣሲሩ ዛይዳ ኦላያ ሉካስ በሃሉ ሰለስተ ቆልዑት ወሊዱሎ ኣብ ጸወታ ኩዕሶ እግሪ ጽቡቕ ስም ዝውንን ኣብ እዋን ተጻዋታይ ክለብ ቪዘል ዘሎ ዴቪድ ቢያ ኣብ 2010 ምስ ሕጽኢቲ ሽልማት ግራሚ ዝኾነት ስጳኛዊት ደራፊት ኣና ብሓባር ብምዃን ዝሰርሕዋ ደርፍላቶ ኣጥቃይ ሃገራዊት ጋንታ ስጳኛ ዴቪድ ቢያ ኣብ እዋን 39 ዓመቱ ረጊጹሎ ሓምሻይ ማሬ ጉተዝ ወዲ 28 ዓመት ጀርመናዊ እናካፋፈለ ዘጥቅዕ ማሪዮ ጉተዝ በትናጤባ ዝኾነ ፈተነታቱ ከምኡውን ኣብ ሜዳ ዘርእዮ ቅልጣፈዩ ዝያዳ ጉንን ስም ዘለዎ ኣብ ብዙሕ እዋናት ምስ ዝበለጹ ጀርመናውያን ተጻወቲ ክቁጸር ዝኽኣለ ማሪዮ ጉተዝ ካብ 2009 ክሳብ 2013 ምስ ቦርሲያን ዶርትሞንድ ድሕሪ ምጽዋቱ ናብ ባየር ሙኒክ ተሰጋጊሩ ኮይኑ ግን ነዊሕ ከይጸንሐ ናብ ክለብ ዶርትሞንድ ተመሊሱ ብኻልእ ወገን ጉተዝ ንሃገሩ ጀርመን ብምውካል ኣብ ልዕሊ ሱሳ ዝኾኑ ዓለማዊ ውድድራት ተጻዊቱሎ ኣብዚ እዋን ድማ ምስ ክለብ ኢንደንሆቨን ይጻወት ኣሎ ኣብ ወርሒ መጋቢት 2017 ብሜታፖሊክ ዲስኦርደር ማለት ማዮፓዚ ዝበሃል ብሰንኪ ናይ ነርቭ ጸገም ዝስዕብ ዘይሓዊ ናይ ጭዋዳ ሕማም ምትሓዙ ዝተፈላለየ መራኸቢ ብዙሃን ኣብ እዋን ዘውጽኦ ዘሕዝን ዜና ነይሩ ጉተዝ ብኽብ ዝበለ መጠን ገንዘብ ኣብ ዝተፈላለየ መዋዕውዒ ኣድቨርታይዝመንት ይነጥፍ እዩ ራብዓይ ጄምስ ሮድሪገዝ ኣብ ዋንጫ ዓለም 2014 ዝለዓለ ኣመዝጋቢ ሾቶ ተባሂሉ ዝተሸለመ ሮድሪገዝ ኣብዚ ሰንጠረዥ ጽባቐ ኣብ መበል 4ይ ተርታዩ ተሰሪዑ ጸንሐና ኣብ 2015 ምስቶም ዝለዓለ ደሞዝ ዝኽፈሉ ተጻወትቲ ኩዕሶ እግሪ ክጽብጸብ ዝኽኣለ ሮድሪገዝ ኣብ 2014 ኣብ ብራዚል ዝተኣንገደ ጸወታ ዋንጫ ዓለም ብዘርኣየ ወሃ ዘበለ ጥበባት ጸዋውታዩ ኣብ ዓይኒ ዓበይቲ ክለባት ዓለምና ከኣቱ ኽኢሉ ምስ ክለብ ፖርቶ ዝጻወት ዝነበረ ሮድሪገዝ ኣብ 2014 ናብ ሪያል ማድሪድ ኣምሪሑ ኣብ 77 ጸወታታት ክሳተፍ ምኽኣሉ ድማ ንዝውንኖ ብቕዓት ምስክር ነይሩ ድሕሪ ናይ ከባቢ 4 ዓመት ኣብ 2017 بملكع اللقاح ناب ጸወታ ቡንደስሊጋ ብምምራሕ ምስ ክለብ ባየር ሙኒክ ተጸንቢሩ ኣብዚ እዋን ምስ ክለብ ኤቨርተን ናይ ማእከል ሜዳ ተኸላኻላይ ኮይኑ ኣብ ምጽዋት ዝርከብ ሮድሪገዝ ራብዓይ ዝጸበቐ ተጻዋታይ ኩዕሶ እግሪ 2020 ተባሂሉ ይርከብ ካካ ብርክት ዝበሉ ዓርሞሻዊ ሽልማት ኣካልዑ ታሪኹ ዝገበረ ብራዚላዊ ተጻዋታይ እዩ ካብ ዓለምና ሳልሳይ ሽልማት ፊፋ ወርልድ ካፕ ዋንጫ ዓለም ቻምፒዮን ሊግ ባሎን ዲኦር ዝተዓወተ ተጻዋታይ ዓለምና ምዃኑ ድማ ኣብ ጸወታ ኩዕሶ እግሪ ዝጽሓፎ ታሪኽ ዓቢ ምዃኑ የረድእ ካካ ዝውንኖ መልክዕ ምስ ዘለዎ ቁመና ብዙሓት ደቂ ተባዕትዮ ዝብህግዎ እዩ ኣብ 2005 ምስታ ናይ ነዊሕ ዓመታት ዝነበረት ዓርኩ ተመርዒው ኣቦ ሰለስተ ውልዳን ኮይኑ ዘሎ ብራዚላዊ ተጻዋታይ ኩዕሶ እግሪ ካካ ኣብ 2015 ምስ ካሮሊን ዝመስረቱ ሓዳር ብፍትሕ ከም ዝዛዘሞ ኣብ ውልቃዊ ገጻት ማሕበራዊ ሚድያ ኣለጠፎ በዚ ዜና ተደሲተን ኣብ ዝተፈላለዩ ገጻት ወጽኤን ሓጎሰን ዝገለጻ ብዙሓት ጎራዙ ምርካበን ድማ ንጽባቐ ካካ ዘርኢ ምዃኑ ዝንገረሉ ካካ ቀዳማይ ኣብ ማሕበራዊ መራኸቢ ትዊተር 10 ሚልዮን ሰዓብቲ ፎሎወርስ ዝረኸበ ቀዳማይ ሰብ ኮይኑ ምስቶም ቀዳሞት ናይ ኩሉ እዋን ህቡባት ተጻወትቲ ኩዕሶ እግሪ ተጸብጺቡ ይርከብ ወዲ 38 ዓመት ኮይኑ ዘሎ ካካ ኣብ 2014 ወዲ 34 ዓመት ምስ ረገጸ እዩ ካብቲ ዝፈትዎ ውድድር ጸወታ ኩዕሶ እግሪ ተሰናቢቱ ካልኣይ ማርኮ ሩስ ካልኣይ ዝጸበቐ ተጻዋታይ ኩዕሶ እግሪ 2020 ማርኮ ሩስ ኣብዚ እዋን ቁጽሪ 11 ማልያ ወዲዩ ምስ ክለብ ቦርሲያን ዶርትሞንድ ዝጻወት ዘሎ ኣብ ጉንበት 31 ኣብ ዶርትሞንድ ጀርመን ዝተወልደ ማርኮ ሩስ 31 ዓመት መሊኡሎ 1.8 ሜትሮ ቁመት ዝውንን ማርኮ ሩስ ዝኾነ ኣፍቃሪ ኩዕሶ እግሪ ዝምስጥ መልክዕ ዝውንን መጽሔት ስፖርት ፊፋ 17 ኣብ ናይ ቅድሚት ገበር ስእሉ ከተውጽኦ ዝበቕዓት ስፖርተኛ እዩ ማርኮስ ፍቃድ መምርሒ መኪና ከይሓዘ ብተደጋጋሚ ምጥሓስ ሕግታት ትራፊክ ኣብ ፈቆዶ ቤት ፍርዲ ምስተረኸበዩ ካብ 2011 ክሳብ ሕጂ ብሰንኪ ዝኣመል ልዕሊ 500,000 ፓውንድ ተቐፂዕሎ ቀዳማይ ክርስቲያኖ ሮናልዶ ፖርቱጋላዊ ክርስቲያኖ ሮናልዶ ቀዳማይ ዝጸበቐ ተጻዋታይ ኩዕሶ እግሪ 2020 ተባሂሉ ምጽውዑ ዘይወሓጠሉ ሰብ ክንደይ ክህሉ 5 ግዜ ተዓዋቲ ሽልማት ፊፋ ባሎን ዲዮር ዝኾነ ክርስቲያኖ ሮናልዶ ኣብ ዝኸዳ ጋንታ ዘደንቕ ብቕዓት ጸወታ ምሳርዓዩ
ክርስቲያኖ ኣሜዳ ብዘንጸባርቆ ወሃ ዘበለ ብቕዓት ኣጽዋውታ ሱሙ ምስቶም ናይ ኩሉ እዋን ብሉጻት ተጻወታ ዓለምና ክኸውን በቂሎ ካብ 2010 ሰናት ሒዙ ክሳብ ሎሚ እቲ ዝሃብተመ ተጻዋታይ ከምኡውን ዝለዓለ መጠን ገንዘብ ዝኽፈል ተጻዋታይ ዝብል ሽም ሒዙ ዘሎ ክርስቲያኖ ሮናልዶ እምበር ቀዳማይ ዝጸበቐ ተጻዋታይ ኩዕሶ እግሪ 2020 ክኸውን በቂዑ ይርከብ ኮይኑ ግን መልክዕ ብዓይኒ ጠማቲኡ ከም ምዃኑ መጠን ኣብ ርእስኹም ካብ ክርስቲያኖ ሮናልዶ ይጽብቕ ዝበልኩሞ ስም ተሎ ሕጂ እውን ርእይተኹም ኣብ ኮመንት ክንጽበይና ኣብ ሲኔማ ሰመረ እጥዑሙ ዝነቀ ንዑልዩ ዓማ ኮሜዲ ድራማ ዕላላት ዋዛታት ስፖርት ፊልም